ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ትውዕሉ? ፋዱስን ፈረቓን ኮይኑ ንሎሚ ዓርቢ 20 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፍልማ ቀነጥታት ዜና። ኣብ ዞባ ጋሽ ባርካ ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባ ሓጋዝ ምምሕዳራት ከባቢ ባዶብን ዓዲ ሓማድን ነቑጣታት ጥዕና ተኸፊተን። ሃገራዊ ማሕበር ወለንታውያን ለገስቲ ደም ጻዕርታቱ ፍረ ይህብ ከም ዘሎ ገሊጹ። ሓያሎ ሃገራት ኤውሮጳ ኮሮና ቫይረስ ንምክልኻል ዝጸንዐ እገዳታት ክቕጽል ምዃኑ ይገልጻ ኣለዋ። ኣርሜንያ ናብ ገለ ክፋል ዞባ ናጎርን ካራባክ ኣኽቲታቶ ዝነበረ ሰራዊት ኣውጺኣቶ። ፕረዚደንት ኣፍጋኒስታን ቀዳማይ ሚኒስትር ፓኪስታንን ኣብ ምዕዛዝ ዝምድናታት ዘተኮረ ዘተ ኣካይዶም። ዝርዝራት ዜና። ፈለማ ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ትማሊ 19 ሕዳር ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳንን ኢትዮጵያን ዝተመልሱ ዜጋታት፣ ሸውዓተ ኣብ መወሸቢ ማእከል ኣዲባራ፣ ሓደ ኣብ መወሸቢ ማእከል ሽላሎ፣ ሓደ ድማ ኣብ መወሸቢ ማእከል ሙኩቲ ተዓቒቦም ዝጸንሑ እዮም። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ሃገር ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 21,665 በጺሑ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ጋሽ ባርካ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 527 በጺሑ ኣሎ። 456 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ዝተፋነዉ ክኾኑ እንከለዉ፣ 71 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 19 ሕዳር 2020። ናብ ካልእ ዜና ምስ እንሰግር፣ ኣብ ንኡስ ዞባ ሓጋዝ ምምሕዳራት ከባቢ ባዶብን ዓዲ ሓማድን ብሰንኪ ርሕቂ ተፈጢሩ ዝጸንሐ ጸገማት ንምቅላል ነቑጣታት ጥዕና ተኸፊተን። ወኪል ኤሪና ሰመረ ኢዮብ ንዘዳለዎ ጸብጻብ ኣዜብ ብርሃነ። ዞባ ሓጋዝ ዝርግሐን ብቕዓትን ትካላት ጥዕና ንምርግጋጽ ብዝካየድ ዘሎ ጻዕሪ፣ ብዝሒ ነበርትን ርሕቂ ዓድታትን ኣብ ግምት ብምእታው፣ ኣብ ምምሕዳራት ከባቢ ባዶብን ዓዲ ሓማድን ሓደስቲ ነቑጣታት ጥዕና ተኸፊተን። ሓላፊ ቤት ጽሕፈት ጥዕና ኣብቲ ንኡስ ዞባ ነርስ ገብረመስቀል ገብረሂወት ንኤሪና ኣብ ዝሃቦ ሓበሬታ፣ ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና እናበረኸ ስለ ዝመጸ፣ ምኽፋት ናይተን ነቑጣታት ጥዕና ኣገዳስነቱ ዕዙዝ ምዃኑ ገሊጹ። ሎሚ ዓመት ኣብ ትካል ጥዕና ብሓገዝ ሞያውያን ናይ ዝሓርሳ ነፍሰ ጾራት ቁጽሪ ምስ ናይ ዝሓለፈ ዓመት ብምንጽጻር ብ34 ሚእታዊት ከም ዝዓበየ ዝሓበረ ነርስ ገብረመስቀል፣ ሸፈነ ሕርሲ 85 ሚእታዊት፣ ሸፈነ ክታበት ህጻናት 100 ሚእታዊት፣ ሸፈነ ኮም ዝመርሖ ከባቢያዊ ጽሬት ድማ ልዕሊ 90 ሚእታዊት ከም ዝበጽሐ ኣብሪሁ። ተርእዮ ሕማም ዓሶ ንምቁጽጻር ዝሰላሰል ዘሎ ጽቡቕ ውጽኢት ከም እተረኽቦ ጠቒሱ ድማ፣ ኮም ዝመርሖ ሓባራዊ ጽሬት ንተርእዮ እቲ ሕማማት ናብ ዝተሓተ ደረጃ ከም ዘውረዶ ሓቢሩ። እዚ ከምዚ ኢሉ እንከሎ፣ ጨንፈር ሚኒስትሪ ጥዕና ዞባ ዓንሰባ ምስ ህዝቢ ብምትሕብባር ኣብ መደበር ጥዕና ከርመድ መሰረታዊ ጽገና ይገብር ከም ዘሎ፣ ተመሳሳሊ ጽገና ድማ ኣብ መደበር ጥዕና ዳዕሮታይን ኮማዊ ሆስፒታል ሓጋዝን ክካየድ ምዃኑ ዝሓበረ ነርስ ገብረመስቀል፣ ኣብ ትካላት ጥዕና በጉን ሓጋዝን መጸበዪ ነፍሰ ጾራት ክስራሕ መደብ ከም ዘሎ ኣረዲኡ። ሃገራዊ ማሕበር ወለንታውያን ለገስቲ ደም ብዝትካእ ደም ዘይትትካእ ህይወት ንምድሓን ብዝብል ቴማ ወለንታዊ ልግሲ ደም ከም ባህሊ ንምስራጽ ከካይዶ ዝጸንሐ ጻዕሪ ፍረ ይህብ ከም ዘሎ ገሊጹ። ኣደ መንበር ማሕበር ወለንታውያን ለገስቲ ደም ወይዘሮ ኣለም በርሀ ነዚ ዝገለጸት፣ ኣባላት ኣብያተ ጽሕፈት ምምሕዳራት ንኡስ ዞባታት ዕዳጋ ሓሙስ፣ ገጀረትን ገዛ ባንዳን፣ ከምኡ እውን ስፖርተኛታት ኣባላት መካናይዝድ 74፣ ማሕበር ኮም ዒታሮን ራእይ ባንድን ልዕሊ 300 ከረጺት ደም ኣብ ዝለገሱሉ ኣጋጣሚ እዩ። ቀንዲ ዕላማ ማሕበር ትሕዝቶ ሃገራዊ ባንክ ደም ብምስሳን ኣብ ግዜ ሕርስን ዝተፈላለየ ሓደጋታትን ዝፈስስ ደም ንምትካእ ምዃኑ ዝጠቐሰት ወይዘሮ ኣለም፣ ወለንታውያን ለገስቲ ደም ንዝፍጽምዎ ዘለዉ ሰናይ ተግባር ምስጋና ኣቕሪባ። ኣብ ሃገራዊ ባንክ ደም ኤርትራ ኣማኻሪ ወለንታውያን ለገስቲ ደም መንእሰይ ፍስሃየ ኣቶ ብርሃን ብግዲኡ፣ ብዝካየድ ቀጻሊ ጎስጓሳት ደረጃ ንቕሓት ሕብረተሰብ እናዓበየ ብምምጽኡ፣ ትሕዝቶ ሃገራዊ ባንክ ደም እናሰሰነ ይኸይድ ከም ዘሎ ሓቢሩ። ሃማደኤ ጨንፈር ጀርመን ኣብ መዓስከር ደንደን ንዝርከቡ ኣባላት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ትማሊ 19 ሕዳር ንዋታዊ ሓገዝ ኣበርኪተን። እቲ ዝተበርከተ ሓገዝ ሰለስተ ዓበይቲ ፍሪጃትን ዝተፈላለየ ካልእ ናውትን የጠቓልል። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ውድባን ሓበሬታን ኣቶ መሓመድ ኑር እድሪስ ንኤሪና ኣብ ዝሃቦ ሓበሬታ፣ ኣባላት ሃማደኤ ጨንፈር ጀርመን በብእዋኑ ደገፍ ክገብራ ምጽንሐን ጠቒሱ፣ ብስም ማሕበር ምስጋና ኣቕሪቡ። ኣብቲ ናይ ምርኽኻብ ስነ ስርዓት፣ እቶም ደገፍ ዝተገብረሎም ሓርበኛታት ስንኩላን ወኪል ዝተረኽበ ኣቶ ጀማል ኣሕመድ ኣብ ዝሃቦ ርእይቶ፣ ንኣገዳስነት ናይቲ ዝተበርከተ ሓገዝ ኣብ ዕለታዊ ንጥፈታቶም ብምጥቃስ፣ ኣብ ውሽጥን ወጻእን ዝነብሩ ዜጋታት ንዝገብርዎ ምትሕግጋዝ ሞጒሱ። ዝስዕብ ኣህጉራዊ ዜናታት እዩ። ንምክትታልኩም ደጊመ ብኽብሪ ይዕድም። ኣብ ዜናታት ወጻኢ፣ ሓያሎ ሃገራት ኤውሮጳ ካልኣይ ማዕበል ለብዒ ኮሮና ቫይረስ ንምቁጽጻር ጸኒዑ ዘሎ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ንንውሕ ዝበለ እዋን ክቕጽል ምዃኑ ዝእምት መግለጺታት የውጽኣ ኣለዋ። መንግስቲ ፈረንሳ ብ18 ሕዳር ኣብ ዘውጽኦ መግለጺ፣ እቲ ክሳብ ምጅማር ዝመጽእ ወርሒ ታሕሳስ ጸኒዑ ክጸንሕ ተወሲኑ ዘሎ እገዳታት፣ ገለ ምምሕያሻት ተገይሩሉ ንንውሕ ዝበለ እዋን ኣብ ቦትኡ ጸኒዑ ክጸንሕ ምዃኑ እዩ ኣፍሊጡ ዘሎ። መንግስቲ ፈረንሳ ነዚ ዝሓበረ፣ ኣብታ ሃገር ኣብ ዝሓለፈ 24 ሰዓታት ልዕሊ 21,000 ሓድሽ መልከፍቲ ከም እተመዝገበ፣ ምስዚ ደሚርካ ድማ ጠቕላላ ብኮሮና ቫይረስ ዝተለኽፉ ኣስታት 2.1 ሚልዮን፣ ናይ ዝሞቱ ድማ ልዕሊ 47,000 ከም ዝበጽሐ ኣብ ዝግለጸሉ ዘሎ እዩ። በዚ ድማ ፈረንሳ ኣብ ኣህጉር ኤውሮጳ እታ ዝለዓለ መጠን መልከፍቲ ኮሮና ቫይረስ ዝተመዝገበላ ሃገር ኮይና ኣላ። ብተመሳሳሊ መንግስቲ እስጳኛ መጠን ናይቲ ተኸሲቱ ዘሎ ካልኣይ ማዕበል ለብዒ ንምፍላጥ መጠን ሰፊሕ መርመራታት ንምክያድ ወጢኑ ከም ዘሎ ብምጥቃስ፣ ብኡ መንጽር ዝውሰድ ስጉምትታት ከም ዘሎ ሓቢሩ። ኣብ እስጳኛ ምስ ኣብ ዝሓለፈ 24 ሰዓታት ዝተመዝገበ ልዕሊ 16,200 ሓድሽ መልከፍቲ ደሚርካ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣስታት 1.6 ሚልዮን፣ ናይ ዝሞቱ ድማ ልዕሊ 42,000 በጺሑ ኣሎ። መንግስቲ ኢጣልያ ድማ ልዕሊ 42% ካብ ጠቕላላ ሆስፒታላት ንግዳያት ኮቪድ-19 መሊኡ ከም ዘሎ ብምጥቃስ፣ እቲ ስግኣት ልዑል ምዃኑ ገሊጹ። ኣብ ኢጣልያ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 36,000 ሓድሽ መልከፍቲ፣ ጠቕላላ ቁጽሪ ዝተለኽፉ ልዕሊ 1.3 ሚልዮን፣ ዝሞቱ ድማ ኣስታት 48,000 በጺሑ ኣሎ። ኣብ ኣህጉር ኤውሮጳ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣስታት 15 ሚልዮን፣ ናይ ዝሞቱ ድማ ልዕሊ 342,000 እዩ። ብመሰረት እቲ ብ10 ሕዳር ብመንጎኝነት ሩስያ ኣብ መንጎ ኣዘርባጃንን ኣርሜንያን ዝተኸተመ ስምምዕ ምቁራጽ ተኹሲ፣ ሎሚ 20 ሕዳር ሰራዊት ኣርሜንያ ካብ ገለ ክፋል ዞባ ናጎርን ካብ ራባክን ከም ዝሰሓበ፣ ሓይልታት ኣዘርባጃን ድማ ናብቲ ከባቢ ከም ዝኣተዋ ተገሊጹ። እቲ ስምምዕ ሰራዊት ኣርሜንያ ካብ 15 ክሳብ 20% ካብቲ ዝሓዞ ቦታ ክስሕብ ዝብል ነጥቢ ይርከቦ። ይኹን እምበር፣ ኣብቲ ንክልቲአን ሃገራት ዘራኽብ ዞባ ናጎርኖ ካራባክ ዝቕመጡ ዝነበሩ ኣርሜናውያን ኣባይቶም ብምቅጻል ከም ዝወጹ፣ ኣብ ሓያሎ ከተማታት ኣርሜንያ ድማ ኣንጻርቲ ዝተበጽሐ ስምምዕ ዝቐንዐ ናይ ተቓውሞ ሰልፍታት ክካየድ ከም ዝቐነየ ዝሕብሩ ጸብጻባት፣ እቲ ጉዳይ ኣብቲ ሃገር ከቢድ ቁጥዐ ኣለዓዒሉ ከም ዘሎ የረድኡ። እዚ ከምዚ ኢሉ እንከሎ፣ መንግስቲ ፈረንሳ ተግባራውነት እቲ ዝተበጽሐ ስምምዕ ብኣህጉራዊ ኣካል ምቁጽጻር ክግበረሉ ጸዊዑ። ፕረዚደንት ኢማኑኤል ማክሮን ብ19 ሕዳር ኣብ ዝሃቦ መግለጺ፣ ዝተበጽሐ ስምምዕ ምቁራጽ ተኹሲ ነቶም ብሰንኪ እቲ ግጭት ካብ ቤት ንብረቶም ዝተመዛበሉ ነበርቲ ዞባ ናጎርኖ ካራባክ ኣብ ግምት ዘእተወ ክኸውን ከም ዘለዎ ጸዊዑ። እንተኾነ ግን፣ ተንተንቲ ህልው ኩነታት መንግስቲ ፈረንሳ ነዚ ጻውዒት ዘቕርብ ዘሎ ምትእትታው ቱርኪ ኣብቲ ዞባ ንምግታእ ዝዓለመ ከም ዝኾነ እዮም ዝገልጹ ዘለዉ። መንግስቲ ቱርኪ ነቲ ስምምዕ ምቁራጽ ተኹሲ ዝከታተል ዓቃብ ሰላም ሰራዊት ናብቲ ዞባ ንምውፋር ዘኽእል እማመ ናብ ባይቶ ሃገሩ ኣቕሪቡ ከም ዘሎ ይፍለጥ። ኣብ ኣፍጋኒስታን ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማሊ 19 ሕዳር ከተማ ካቡል ዝኣተወ ቀዳማይ ሚኒስተር ፓኪስታን ዕምራን ካን ምስ ፕሬዚደንት ኣሽራፍ ቃኒ ኣብ ምዕዛዝ ክልተኣዊ ዝምድናታት ዘተኮረ ዘተ ኣካይዱ። ክልቲኦም መራሕቲ ኣብ ዝገበርዎ ሓበራዊ ጋዜጣዊ መግለጺ፣ ቀዳማይ ሚኒስተር ዕምራን ካን ዕላማ ዑደት ኣብ መንጎ ክልቲአን ኣሓት ሃገራት ዘሎ ምትእምማን ንምምዕባል ምዃኑ ገሊጹ። ሃገሩ ቅልውላው ኣፍጋኒስታን ብሰላማዊ ዲፕሎማስያዊ ዘተ ንምዕራፍ፣ ግጭትን ሽበራዊ መጥቃዕትታትን ንምጉዳል ብዝዓለመ ከም እትሰርሕ ዝሓበረ ቀዳማይ ሚኒስተር ካን፣ ጉጅለ ጣሊባን ኣብ ናይ ዘተ መኣዲ ክምለስ ኣገዳሲን ወሳንን ተራ ከም እተጻወት ኣረዲኡ። ፕሬዚደንት ኣሽራፍ ቃኒ ብወገኑ፣ ቀንዲ መልእኽቲ ዑደት ቀዳማይ ሚኒስተር ዕምራን ካን ግጭት ንዝኾነ ፍልልያት ፍታሕ ከም ዘይኮነ፣ ኣብ ኣጠቓላሊ ፖለቲካዊ ስምምዕ ምብጻሕ ድማ እቲ ቀንዲ ኣማራጺ ምዃኑ ዘጉልሕ እዩ ድሕሪ ምባል፣ ፓኪስታን ኣብ ዘተ ሰላም ኣፍጋኒስታን እትጻወቶ ዘላ እወታዊ ተራ ክብል ዝገለጾ ሞጒሱ። ላዕለዋይ ልኡኽ ሰላም ኣፍጋኒስታን ዓብዱላህ ዓብዱላህ ኣብ ዝሓለፈ ወርሒ መስከረም ኣብ ፓኪስታን ዑደት ብምክያድ ብዛዕባ ተበጋጊሱ ዘሎ ዘተ ሰላም ምስ ሰብ መዚ ፓኪስታን ምዝታዩ ይዝከር። ብሪጣንያ ድሕሪ ዝሑል ኲናት ኣብ ምክልኻል ዝዓበየ ወፍሪ ከም እትገብር ቀዳማይ ሚኒስተር ቦሪስ ጆንሰን ትማሊ 19 ሕዳር ንባይቶ ሃገሩ ኣብ ዝሃቦ መግለጺ ሓቢሩ። ከም ኣካል ናይቲ ወተሃደራዊ ወፍሪ ኣብ ዝመጽእ ኣርባዕተ ዓመታት ባጀት ምክልኻል ብሪጣንያ ብ22 ቢልዮን ዶላር ክውስኽ ምዃኑ ቀዳማይ ሚኒስተር ጆንሰን ኣፍሊጡ። ብመሰረት ጸብጻባት ሚኒስትሪ ምክልኻል ብሪጣንያ፣ ቅድሚ እዚ ናይ ወሰኽ ውጥን ዓመታዊ ባጀት ምክልኻል እታ ሃገር ልዕሊ 55 ቢልዮን ዶላር ነይሩ። እዚ ናይ ምውሳኽ ውጥን ተግባራዊ ምስ ኮነ፣ ብሪጣንያ ኣብ ኤውሮጳ ዝዓበየ ባጀት ምክልኻል እትስልዕ ሃገር ክትከውን እንከላ፣ ካብ ኣባል ሃገራት ኪዳን ሰሜን ኣትላንቲክ ኔቶ ድማ ንኣሜሪካ ተኸቲላ ኣብ ካልኣይ ደረጃ ክትስራዕ። ምምዕባል ዘመናዊ ኣጽዋር፣ ምቋም ኣሃዱ ጠፈርን ገለ ካብቶም ኣብ ዝመጽእ ቀረባ ዓመታት ክትግበሩ ተወጢኖም ዘለዉ ወተሃደራዊ መደባት ኮይኖም፣ ቀዳማይ ሚኒስተር ቦሪስ ጆንሰን ሓቢሩ ኣሎ። እቲ መደብ ንብሪጣንያ ብፍላይ ካብ ኤውሮጳዊ ሕብረት ድሕሪ ምውጻእ ወተሃደራዊ ጽልዋኣ ኣብ ምዕባይ ክሕግዛ ምዃኑ ወተሃደራውያን ተንተንቲ ይእምቱ። ሓገግቲ ኣካላት ጃፓን ክሊማዊ ለውጢ ንምምካት ብ19 ሕዳር ህጹጽ ናይ እዋን ሓደጋ ድንጋገ ኣዊጆም። እቶም ሓገግቲ ኣካላት ነዚ ስጉምቲ እዚ ዝወሰዱ፣ መንግስቲ እታ ሃገር ክሊማዊ ለውጢ ንምምካት ንመጠን ናይቲ ናብ ኣየር ዝትፋእ በከልቲ ጋዛት ናብ ደረጃ ዜሮ ንምውራድ ናይ ግዜ ገደብ ድሕሪ ምውሳኑ እዩ። ቀዳማይ ሚኒስተር ጃፓን ዮሺሂደ ሱጋ፣ ሃገሩ ክሳብ 2050 መጠን እትፋእ በከልቲ ጋዛት ምሉእ ብምሉእ ክትኣልዮ ምዃና ኣብ ዝሓለፈ ወርሒ ጥቅምቲ ምእማቱ ይዝከር። በዚ ድማ እዚ ተወሲኑ ዘሎ ህጹጽ ናይ ሓደጋ እዋን ድንጋገ ንመጠን ተጠቃምነት ከሰል ብምንካይ ዝትፋእ በከልቲ ጋዛት ኣብ ኣየር ንምጉዳል ዝዓለመ ምዃኑ ሰብ መዚ ጃፓን ሓቢሮም ኣለዉ። ቀዳማይ ሚኒስተር ሱጋ ሃገሩ ምሉእ ብምሉእ ተጠቃምነት ኒክሎሳዊ ከምኡ እውን ተተካኢ ጸዓት ንምግባራ ብዕቱብ ክሰርሕ ምዃኑ ዝገልጽ ዘሎ። ጃፓን ብደረጃ ዓለም ዝለዓለ መጠን ብከላ ኣየር ካብ ዘስዕባ ሃገራት ኣብ ሓምሻይ ደረጃ ትስራዕ። ብቁጠባ ዝበልጸጋ ሃገራት ዓለምና ቀንዲ ጠንቂ ናይዚ በብእዋኑ እናወሰኸ ዝመጽእ ዘሎ ክሊማዊ ምምዝባልን ሳዕቤናቱን ምዃነን ክኢላታት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።